كمي تغنيو كبرات ختتلتي مدبنا ببزلخمو سلام طعنا እንዳተመነኹ بمغصال ابزاني لما انتي حصار فيديونا حاموشتا اكدسي ابس نتطقمتي ايفون كلا يكفل مغصلتا ناي تقدميتي كنسرح علينا سناي مكتزال راين بارون قاعدحن مزاهم بمغصال كم لما انتي نزن حاموشتا ابس ناي ايفون ابس قلتف እንዳበልና ክንሪአን ክንፍትኒና ከም ቀዳሜቲን ሎማ አንተ መሪጽ ያደለኹ ነዛ አዶብ ላይትሩም ትብልያ እዚ ላይትሩም ናይ አዶብ ፕሮዳክት እዩ አብ ኮምፒውተርና እንድሕዳ ዝዕንያ ነርና ተኮይና ናጻ ይኮነን አብ ሞባይሉን ሙሉእ ናጻ ይኮነን ሓደ ክልተ ማለት ድኽፈል አሎ ናጻ ካሎ ሓደ ክልተ ነገራት ስለዚ በቲ ናጻ ደሎ ተጠቂምናሉ አዝዩ ድጽላ ነገር አይኮነን መጀመርታ መስሓንኩሞ ከምዝ ሎግኢን ድብል ከመጻኩም እዩ በፌስቡክ ወይ ብናትኩም ጉግል ተመዝግብኩም ክትኣትው ትኽእሉኹም መስኣትኩም ካብ ከምዚ ዝመስል ገጽ ከምጻልኩም እዩ ሽዑ ኣብዛ ላይብራሪ ኸድኩም ኣብዛ ታሕቲ ወይ ትላ እንድሕዳ from camera roll ትልኩማ ካብ ናትኩም ካሜራ ትእትውዎ ማለት እዩ መስኣትኩም ከምዚ ክመጻልኩም እዩ ሽዑ ኣብዚ ላይት ኣቲኹም ቲ ናቱ ድምቀት ከምቲ ኣብ ፎቶሾፕ ንገብሮ ነበርና ከት ፍትንዎ ትኽእሉ ኢኹም ንሎማዓንቲ ብዙሕ ኣብ ውሽጢ ኣይክን ኣቱኒና ንልባት ተደሊኹም ኣብ ካልእ ቱቶሪያል ብዛዕባ ኣስፊሕና ክንቆፅኦ ክንፍትኒና ብሓፈሻ ግን ሓውሲ ፎቶሾፕ ኮይኑ ግን ብዙሕ ዝጎድል ኣለዎ ብዙሕ ትገብረሉ ዘይትኽእል ነገራት ኣሎ ግን እቲ ሓደ ካብቶም ፕሮፌሽናላት ናይ ፎቶ ኤዲቲንግ ኣፕ ስለ ዝኾነ ካብ ሞባይልና ድስኣልናዮ ወይ ካብ ካልእ ድስኣልናዮ ኣብዚ ዝተፈላለየ ኢፌክት ሂብና ክንጥቀመሉ ንኽእል ኢና ማለት እዩ ላይት ሩም ትበሃል ጻዕንዋ ፈትንዋ ከም ካልእቲ መሪጽ ያደለኹ ኸኣ ነዛ ብሪንግ ትብልያ እዚኣ ናይ ኣስፔዛ መጽሓፊት ኣብያ ናይዚኣ ኣብዚኣ ፍሉይ ነገር እንታይ ኣሎ ተይልና ኣስፔዛ ክንገብር ከለና ኣብ ክንዲ ኣብ ርሳስ ወይ ብርእስና ሒዝናዮ ንኸይድ ኣብዚ ትዘድለና ኣሎ ብዙሕ ነገራት ተደሊና እውን ክንጽሕፍ ንኽእል ኢና ባናና ኢለ ጽሕፍ ኣለኹ ንኣብነት ንዓ ክጽሕፋ ኽእለ ስለዚ እቲ ዝጽሓፍክዎ ኩሉ ዝመረጽክዎ ኣብዚ ላዕሊ ብቐይሕ ክበኒ እዩ ሕጂ ምናልባት ኣስተውዒልኩም እንትኾንኩም ኣብዚ ታሕቲ ብትግርኛ በርበረ ትብል ኣላ ምናልባት ኣብዚ ኣፕ ዝኾነ ንሕና ዘይእሱ ዘይፈልጦ ዝተፈላለዩ ነገራት ክህሉ ይኽእሉ እዮም ንኣብነት ናይ ሓበሻ እንጀራ ዝኾነ ሕሩጭ ክህሉ ግን ምናልባት እንድሕዳ ዘየለ ተኾይኑ ባዕልና እቲ ኪቦርድ ቀይርና ኬክ ኢለ ሽም ሂበ ሽዑ ከምዚኣ ተይላ ሴፍ ትገብሮ ማለት እዩ ንሳ ሽዑ ንኹሉ ግዜ ኸ ኣይደምሰስኒ ኣብቲ ዳታ ሴፍ ገይርዎ ዝጸንሕ ንኻልእ ግዜ ክንጥቀም ከለና ኣብኡ ሴፍ ኮይኑልና ጸንሕ ሽዑ ስፔዛ ክንገብር ከለና ተንቲ ገዛናን መሪጽና ከም ዝተገርና ንጠፍኣ ማለት እዩ ሕጂ ናይዚኣ ነገር እንታይ ፍሉይ ነገር ኣሎ እንተይልና እዚኣ ኣብ ናይ ሰባት ክትዕድመላ ትኽእል ኢኻ ንኣብነት ምስ ሰበይትኻ ወይ ምስ ኣሕዋትካ ትነብር ትኾንካ ኣብ ክንዲ ደዊልካ ወይ ደዊልኪ በርበረ ምጽእ ወይ ክስታይ ምጽእ ትብል እዮም ኣብዚኣ እንድሕዳ ብሓንሳብ ኣብዚ ንህለኩም ፕላስ ኢልካ እቶም ዘድልኻ ሰባት ወይ ብዋትሳፕ ወይ ብኖርማል ቁፅሪ ዝተፈላለዩ ኦፕሽን ኣሎ ክትዕድሞም ትኽእል ኢኻ ምስ ዓደምካዮም ልክዕ ንስኻ እንድሕዳ ባናና ተጠዊቕካ ንዖም ከዓ ባናና መጾም ማለት እዩ ወይ ባኒ ተጠዊቐ ንዖም ከዓ ባነ ኸዶም ማለት እዩ ስለዚ ኣነ ዝጠወቅኮ ዝኾነ ነገር ንዖም ከዓ ይረኣዮም ኣሎ ማለት እዩ ክሳብ ሓደ ጉሩብ ዘለና ማለት እዩ ስለዚ ኣብ ክንዲ ደዊልካ እዚ ዝምጽእ ትብሎ ጽሒፍልካ ኣለኹ ራእዮ ተልካዮ ትዘድልዮ ይርኢ ኣሎ ተደሊኻ እውን ክልተ ክትገብር ትኽእል ኢኻ ብዝሕ ኣለዎ ንኣብነት ኣብ ታሕቲ ንህልትኩም እንድሕዳ ጠዊቕና ጽንሕ ተይልና ንኣብነት ነዛ ባናና ኣብ ታሕቲ በትንሕና ዝደልንያ 1 ኪሎግራም ኢለ ተጽሒፈሉ ልክ ኣብቲ ታሕቲ ኸ 1 ኪሎግራም ትጽሕፈሉ ማለት እዩ ብጣዕሚ ጽብቕቲ ኣብያ ንነዊሕ ዓመታት ተጠቂመላ ፈትንዋ እዚኣ ጠቃሚት ክትከውን ትኽእል እያ ዝብል ዝተፈላለዩ ነገራት እውን ኣሉ ብዝሓሰረ ነገራት ገለ ዘርኢኩም ከይድኩም ክትርእይዋ ትኽእል ኢኹም ከም ሳልሰይቲ
كا مريض يا دلخو نزا all sports تبلع زيا ناي لايف ወይ ናይ ጸወታ ኩዕሶ እግሪ ብላይቭ ክንርኢ እንድሕር ደሊና ዝተፈላለዩ ቻነላት አሉ ኣብዚ ብላይቭ ክንርኢ ንኽእል ኢና ማለት እዩ ኣብ ክንዲ ስካይ ስፖርት ወይ ብኻልእ ንኸፍል ተሊና ኣብዚ ብናጻ ኣብ ስቶር ጌርኩም ዳውንሎድ ተገይርኩሞ እዛ ኦል ስፖርትስ ትብላላ ናይ ዝተፈላለዩ ክሳብ ሕጂ እኳ ኣነ ኩዕሶ የርኢ ዘለኹም ምናልባት ባስኬትቦል ክህልዎ ክእል ባዕልኹም ክትሪእዎ ኣለኩም ግን ዝተፈላለዩ ስፖርት ላይቭ ወይ ቻምፒየንስ ሊግ ወይ ፕሪሚየር ሊግ ዝተፈላለዩ ኢቨንት ናይ ስፖርት ተልዮም ኣብዚ ኣብ ምኻድ እቲ ብላይቭ ዝመሓላለፍ ክትከታተልዎ ትኽእሉ ኢኹም ማለት እዩ እዛ ኣብ ኦል ስፖርትስ ትበሃል ከም ሳልሰይቲ መሪጽ እያ ደለኹ ከዓ ነዛ ዳስ ኢሜጅ ትብል እያ እዚኣ ናይ ልክዕ ከም ጉግል ኮይና ግን እዚ ኣብ ስእሊ ሰርች ክንገብር ተደሊና ካብ ጉግል ጥራይ ደይኮነ ካብ ዝተፈላለዩ ሶፍትዌራት እቲ ብራውዘር ካብኡ ደሊ እዩ ናብዚ ኣብ ደምፃልና ንኣብነት ኤሪትሪያን ፊልም እንታይለ ግድን ካብ ሳይ ኣይኮነ ደምፆ ካብ ጉግል ኣይኮነ ደምፆ ንኣብነት ካብ ቢንግ ደምፆ ንህለ ካብ ጉግል ደምፆ ኣሎ ካብ ፍሊከር ደምፆ ኣሎ ካብ ፒንትረስት ደምፆ ኣሎ ካብ ፒክስፔይ ደምፆ ኣሎ ካብ ዝተፈላለዩ ሶፍትዌራት ብራውዘራት ደልዩ ዘምፆ ክሳዩ ብጣዕሚ ጽቡቕ በቲ ዝደለኹሞ ፒክሰል ሳይዝ ካ ዳውንሎድ ክትገብርዎ ትኽእሉ ኢኹም ማለት እዩ ብጣዕሚ ወይ ከም ዝረኣኹሞ ሓደ ክልተ ምናልባት ኣብ ክህልዎ ክእል ከምዚ ኣድቨርታይዝ ብዙሕ ፀቢና ደምሲስና እቲ ዘድልየና መሪፅና በቲ ዘድልየና ኣብዛ ታሕቲ ደላ እንድሕር ደኣ ዳውንሎድ ተልና ሴቭ ኮይናላ ማለት እዩ ኣብ ትናና ፎቶስ እዚ ናይ ስእሊ ጥራይ ናይ ቪድዮ ይኩንን ናይ ስእሊ ጥራይ ኣዝያ ጽብቕቲ እያ ምናልባት ዝተፈላለዩ ነገራት እንድሕር ደሊና ክልጥፍ ዝበለ ስእልታት ኣብዚ ብምእታው ክንረክብ ንኽእል ኢና ማለት እዩ እዛ ኣብ ዳስ ኢሜጅ ትበሃል ከም ናይ መጨረሻ ቀሪበ እያ ደለኹ ነዛ 1.1.1 ትብል እያ እዚኣ እንታይ ኣተልና ናይ ኢንተርኔትናስ ፕራይቬት ክንገብሮ ተደሊና ብኮድ ዘይኮነስ ብሓፂሮስ ብሓፈሻ ካብ ካልኦት ብሰርቆ ትናትና መፂኦም ኣብ ትናትና ኣትዮም ሃከራት ካብ ዝኸፍትዎ ፕራይቬት ምግባር ፕሉስ ፕላስ እንታይ ብለና ኣብዚ እቲ ኢንተርኔትካ ከዓ የቆልጥፎ ይብለካ ኣብቲ ኣብ ስለዚ እዚኣ ኣይፈትው እንኳን ምሳኹም ይኽፍትና ሕጂ ኮኔክትድ ኣላ ማለት እዩ ኮኔክትድ ኣላ ትናትና ኢንተርኔት የቆልጥፎ ኢልና ዘሎ ስለዚ ኣብ ስፒድ ቴስት ትብላላ ኣብ ስቶር ከልኩም ተፅዒንኩማ ናይ ስፒድ ናትካ ናይ ኢንተርኔት መዐቀኒት እያ ንዓ ኣኸፊተ go ክብላ እያ go ምስ በልኳ ከም ዝትሪእዎ ዘለኹም ይዕቅኖ እዩ ደሎ ትናትና ዳውንሎድ ስፒድ ኣፕሎድ ስፒድ to download 396 megabytes ኣብ 1 ሰከንድ ኣሎ ማለት እዩ upload ካ 93.0 ማለት እዩ እዚ እቲ ኣፕ እንድሕር ደኣ ወሊዕ የለኹ ማለት እዩ ነቲ ኣፕ ከጥፍአ ነዘራብ ትብለላ disable ኢለ ከም ብሓድሽ ከዕቅኖ እየ go ብላ يا كم زغن ريور تنحنا أبتا تأب اندحر داولينا 396 ميجا بايت أبحن سكند على مالتيو تي داونلود نقبر اندحر نتي أبات فينا يخا 527 ميجا بايت أبحن سكند مالتيو سلازي نزي اندحر دا سينا تي انترنتنا خدت كميو قرب جن هفتلاتنا security تنحنا انترنتنا قرب برايفت كونه لنا خلي سلازي يا تريز احنا يحيش ستيل جن
ክትፈልጦ ጽቡቕ እዩ ስለዚ ከምዚ ጌርኩም ዝተፈላለዩ ነገራት ክትጥቀሙ ትኽእሉ ኢኹም ክሳብ ያ ፓርት 2 ሰሪሕ ድመጻኩም ሰናዩ ብሩኽ ቀን